سلام كبرات تخاتلتي داسنا اكسترا كابتن هاجر تشاينا زمحدرا زلو كومينيستاو سلف وصاي نتار اسم محدار هالليوا حنت هاجر كل تسرعت بزبها المدب تمرح هونغ كونغ ابزوان بتشاينا حدش ناي صته حقي قبل عليا كحلف يقرر بمهلو بزحات وغاناتيوم هونغ كونغ دغيم رئسات محدر ايكونتن بمبال اتكو غبرو لازو صنحو حلفاتات كقارصو مدبات زلوم ازي خمس عينه تكبار كا حجي بحبرات منغستات امريكا تجميرو زلو خوينو بريزيدنت تهاجر زخونه دونالد ترامب دما ابز حلف قرب معلتات هاجرو نتن هونغ كونغ تجبرلا زنبرت حلفاتات كتغطفو كم زخونتن دغيم كا اكل تشاينا كوينا بمبال نتوم مس منغست تشاينا مقرب غيرم زلو حلفته هونغ كونغ ينغيفو حجي خا كم مقصلتا نايزي حلف وصاي غدايات حبرات منغستات امريكا زخونه مايك بومبيو هيبو ابزلو مغلصي هاجرو امريكا نتوم دحر حجي اب هونغ كونغ صبق كسمعم زيكل زيغاتات هاجرو خطقبلهم حسابات كم زلوا تزاريبو بجاكا زدما امريكا اتوم هونغ كونغ بتحتملهم محدار تشاينا خطاتو زصعرو زلو وغانات واغا كخفلو خمس خونه تزاريبا كم زفلت تقدم حجي هونغ كونغ تجزء زنبرت عباي بريطانيا اب هونغ كونغ تحجي بتشاينا زحسب زلو حدش حق اندحر صديقو اب سرعه مها فيزا نزيغاتات هونغ كونغ لو تاخد قبر كم زخونتن قدم حجي نشدشت ورح طراي فيزا زوهاو زنبرو دما ن10 تخلت ورحي كتقبر كم زخونت كابو قصيله خا كساب زيغنت زوسد قليل منقد خطكفتلو مخانه افليطا بجاكا زدما عباي بريطانيا مستن محوزتا زخونه امريكان اوستراليان بمخان نزيغاتات هونغ كونغ انتا يكبرهم ابزبل زرب كم زلا تغليصو እዚ خمزيلن كل دما تشاينا نز امريكان عباي بريطانيان زغبرو زلوا منقسقاسات زيد لبمباليا نسامس هونغ كونغ تغبر ركبات مسلي اندابلت تزارب زلا بزحات وغانات كم زحبرو خا እዚ حجي بتشاينا تحسيب زلو حق اندحر صديقو زيغاتات هونغ كونغ خم تقدم كم دليتهم سلامو سلفتات كغبرو كم دما دليتهم كزاربو كخبدم كم زخيلي زغلاص ابز غزي لعل زخونه ነገር አሸቃለ ኮይኑ ሃገራት ቀልጢፈን ካብው ገላገላ ዝጽዕራ ዘለዋ ሕማም እንድሕራሎ እቲ እንደርጋመል ዓለም ወሪ ዘሎ ሕማም ኮሮና ኮይኑ ኣብዚ ቀረባ ግዜ ኻ ዳርጋ ብዙሓት ሃገራትን ዶወን ክኸፍታ ኣምድላዋት ዝርከባ እዚ ከምዚ ኢሉን ኮለ ድማ ሕጂ እታ ቀንዲ መበገሲ ናይ ሕማም ዝኾነት ሃገር ቻይና ኣብቲ መጀመርታ ግዜ እቲ ሕማም ምስተቀልቀለ ነቲ ሕማም ኣብ ክንዲ ኣብ ግዜኡ ተመሓላልፎ ዶንግያ ተሕልፎ ከም ዝነበረት ከምኡ ኸኣ ክትሓብኦ ከም ዝፈተነት ዘቃልዕ ጸብጻብ ተዘርጊሑ እዚ ሕጂ ተዘርጊሑ ዘሎ ጸብጻብ ከም ዝሕብሮ ኸኣ ውድብ ጥዕና ዓለም ኣብቲ መጀመርያ እዚ ሕማም ዝተቀልቀለሉ ግዜያት ካብ ቻይና ልክዕ ሓበሬታ ክረክብ ተጸጊሙ ከም ዝነበረ ይተገሊጹ ዘሎ እዚ ኸኣ ማዕከን ዜና ኣሶሺየትድ ፕሬስ ኣባላት ውድብ ጥዕና ዓለም ኣብ ዕለት 6 ወርሒ 1 ዝነበሮም ኣኼባ ነቲ ሕማም ሓደገኛቱ ክፈልጡ ይገብሩ ኣብ ዝነበሩ ጻዕሪ ቻይና ዝኣክል ሓበሬታ ተቦም ከም ዘይነበረት እንዳኣማረሩ እንዳተዛረቡ ዘስምዕ ምላእ ዘርጊሓ በምህላዋዩ ከም ዝፍለጥ ሕማም ኮሮና ከሳብ ዕለት 20 ወርሒ 1 ተላባዒ ምዃኑ ዝኾነ ዝተገልጸ ዘይነበረ ኮይኑ ከሳብ ዕለት 30 ወርሒ 1 ኸኣ ለበዳይ ተባሂሉ ከይተገልጸ ይጸኒሑ ኣብቲ ተዘርጊሑ ዘሎ ምላእ ድምጽ ኸኣ ሓንቲ ማይራፋን ኮርኮቭ ትበሃል ኣብ ተላባዕቲ ሕማማት ክኢላ ዝኾነት ኣብ ውድብ ጥዕና ዓለም ላዕለዋይ ስልጣን ዘለዋ ክኢላ ንሕና ትሑት ዝኾነ ሓበሬታ ኢና ንረክብ ዘለና እዚ ኸኣ ርኡይ ብርኡይ ነቲ ዘሎ ሕማም ዓለማዊ ለበዳይ ኢልና ክንውስን ኣይኽእለናን ዘሎ ክትብል እንከላ ሓደጋውደን ዝበሃል ካልእ ሓላፊ ኸኣ ቻይና ነቲ ዘለዋ ሓበሬታ ኣብ ቴሌቪዥን ቅድሚ ምቕራባ ቅድሚ 15 ደቂቃ እያ ትሰደልና ዘላ ክብል ተሰሚዑ እዚ ማለት ድማ ቻይና ነቲ ተብጻብ ፈሊጣን ከላ ኣዳልያ ኣብታ መንግስታዊት መደበር ቴሌቪዥን ከይዘርግሖቶ ቅድሚ 15 ደቂቃ ንውድብ ጥዕና ዓለም ሓበሬታ ትሕልፍ እምበር ገና እክብ መሰበለቶ ትነገር ከም ዘይነበረት ተገሊጹ በመሰረት እቲ ሕጂ ተዘርጊሑ ዘሎ ጸብጻብ ከኣ ቻይና ንብዙሕ መዓልታት እቲ ኣድላይ ሓበሬታ ከይዘርግሐት ክትሸፋፍኖ ከም ዝፈተነት ክግለጽ እንከሎ እቲ ኣብ ምዕባል ክታበት ክሕገዝ ዝኽእል ኣቃውማ ናይቲ ቫይረስ ድማ እቲ ሃገር ብናይ ግሌ ላቦራቶሪ ተቐዲማ ኣብ ኢንተርኔት ብዝተዘርግሐ ከም ዝዘርግሖቶ ተገሊጹ እዚ ከምዚ ኢሉ እንከሎ ግና ሓላፊ ውድብ ጥዕና ዓለም ዝኾነ ዶክተር ቴድሮስ ኣድሓኖም ነቻይና ክውድስ ከምኡ ድማ ግሉጽነታ ከድንቕ ዝተረኣየ ኮይኑ እዚ ሕጂ ተዘርጊሑ ዘሎ ጸብጻባት ከኣ ነቲ ናይ ውድብ ጥዕና ዓለምን ዶክተር ቴድሮስ ኣድሓኖምን ውደሳ ቻይና ነቲ ውድብ ዝኣክል ሓበሬታ ትህቦ ስለ ዘይነበረት ከም መቀባጠሪ እንተተመሓይሸት ዝገብርዎ ዝነበሩ ተግባር ከም ዝኾነ ግምት ከም ዘሎ ተገሊጹ ኣብ ወርሒ 1 ዕለት 1 ሚካኤል ሪያን ዝበሃል ኣብ ውድብ ጥዕና ዓለም ላዕለዋይ በዓል ስልጣን ዝኾነ ክኢላ ከምቲ ኣብ 2002 ዘጋጠመ ለበዳዊ ሕማም ሳርስ ሕጂ እውን ለበዳዊ ሕማም ከጋጥም ተኽእሉ ኣሎ ኢሉ ተዛሪቡ እኳ እንተነበረ ቻይና ግና ነገራት ክትሽፍን ከም ዘፈተነት እዚ ኣብ ቻይና ዘጋጠመ ኸኣ ኣብ ከም በዓል ኮንጎ እንተዝኸውን ኣይ መጋጠመን ክብል እዩ እቲ ኣብ ኮንጎ ኢቦላ ምሰጋጠመ ዝነበረ ግሉጽነት ከምኡ ድማ ነቲ ሕማም ኣብ መላእ ዓለም ከይተላብዐ ቀልጢፎም ዝገብርዎ ዝነበሩ ጸብጻባት ዘኪሮ ብምግላጽ እዩ ቻይና ነቲ ሕማም ክትሓብእ ፈቲና ብምባል ነቒፍዋ ዘሎ እዚ ከምዚ ዓይነት ጸብጻብ ድማ ኣብዚ እዋን ኣሜሪካ ትመርሕን ብዙሓት ሃገራት ኣብ ልዕሊ ቻይና ብሰንኪ እቲ ሕማም ሓያል ዝኾነ መጥቃዕቲ የውርዳሉ ኣብ ዘለዋ ግዜ ብምምጽኡ ነቲ ኣብ መንጎተን ብዛዕባ ኮሮና ምጽረ
ምፅራይት ክግበር ኣለዎ ዝብላ ሃገራትን እታ ናጻነት ጽህትየ ትብል ዘላ ቻይናን ሓያል ዝኾነ ምትፍናን ክፈጥር ከም ዝኽእል እዩ ዝግመት ኣብ ዓርሙሽሽ ትካል ፌስቡክ ኣብቲ አንጻር ናይ ሓሶት ሓበሬታ ዝከላኸል ክፍሊ ከም ሓላፊ ኮይኑ ዝሰርሕ ሓደ ኢንጂነር ካብ ስርሑ ንኣካይዳታ ትካል ከምኡ ድማ ወናኒ ኣማር ከተቃዊሙ በገዛእ ፍቃዱ ስርሑ ከም ዝገደፈ ተፈሊጡ እዚ ቲሞሲ ኢቫንስ ዝበሃል ኢንጂነር ትካል ፌስቡክ ከምኡ ድማ ኣካይዳ ዝኾነ ማርክ ዙከርበርግ ኣብቲ ናይ ዶናልድ ትራምፕ መግለፂታት ዝተኸተሉ ኣገባብ ዘይምስማዕ ከም ዘለዎን ፌስቡክ ካብ ዝንላዕሊ ክትገብር ነይርዋ ብምባልዩ ተቃውሞ ብምግላጽ ስርሑ ባዕሉ ገዲፉ ዘሎ እቲ ኢንጂነር ነቲ ኩነታት ከገለጽ እንከሎ ድማ ዝሓለፈ ዓመታት ፕሬዝዳንት ኣሜሪካ ዶናልድ ትራምፕ ኣብ ፌስቡክ ፍሉይ ዝኾነ ሓለፋ ይክረክብ ዝኽኣለ እዚ ከዓ ኣብቲ ንሱ ዝጽሕፎ ከምኡ ድማ ብመንገዲ ፌስቡክ ዝህቦ መግለጽታት ኮይኑ እቲ ፕሬዝዳንት ዝጽሕፎ መግለጽታት ካልእ ተራ ተጠቃሚ ፌስቡክ ጽሒፍዎ እንተዝነብር ሕሳቡ ክዕፀዎ ከምኡ ድማ ካብ ፌስቡክ ክእገድ መገደዶ ነይሩ ዶናልድ ትራምፕ ግና ሕግታት እታ ትካል ክሰብር ዕድል ተዋሂቡ ማርክ ዙከርበርግ ከዓ ኩሉ ግዜ ብዛዕባ ኣብ ፌስቡክ ዘሎ ንናዕበ ዝዕድም ቃላት ኣመልኪቱ ገደብ ከም ዘለዎን እቲ ገደብ እንተተሰጊሩ ከዓ ስግምቲ ክውሰዶ ከም ዝኾነን ከዛረበና ከም ዘይጸንሐ ኣብ ናይ ትራምፕ በፂሑ ትምባሉ እቲ ዝብለና ዝነበረ ሓሶት ከም ዝኾነ ይበሪህልና ክብል እዩ ንሓንቲ ነዘረባታት ትራምፕ ገደብ ዘይትገብር ትካል ክሰርሕ ከም ዘይደላ ሓቢሩ እዩ ካብታ ብሉጽ ስራሕ ሒዝላ ዝነበረ ትካል ባዕሉ ወፂ ዘሎ ኣብ ዝሓለፈ ሰሙናት ኣብ ኣሜሪካ ድሕሪ ዝነበረ ሰላማዊ ሰልፍታት ዶናልድ ትራምፕ ብመገዲ ትዊተር ከምኡ ከዓ ፌስቡክ አንጻር እቶም ሰላማዊ ሰልፊ ዝገብሩ ዝነበሩ ተቃወምቲ መጓሃሪ ዝኾነ ቃላት ክጽሕፍ ብምኽኣሉ ትካል ትዊተር ነቲ ጽሑፋቱ ናዕበ ዘራስን እዩ ብሕግታትና ከዓ ሓደጋ ክትብል መግለጽ ከተውጽእ እንከላ ሓላፊ ፌስቡክ ማርክ ዙከርበርግ ግና ዝኾነ ነገር ከይገበረ ጥራይ ዘይኮነ ትም ዝበለ ማሕበራዊ ገጻት ኢንተርኔት መድረኽ እምበር ንገበርትን ሓደግትን ክኾኑ የብሎም ብምባል ሸለል ክብሎ ዝተረኣየ ከም መግለጽ ብዙሓት ማዕከናት ዜና ከዓ ሕጂ ወላ እውን እዚ ኢንጂነር ወፂ ተዛሪቡ እንተሎ ኣብ ትካል ፌስቡክ ዝሰርሑ ስርሖም ክገድፉ ዘይደልዩ ብተግባራት እታ ትካል ዘይተሓጎሱ ግና ብዙሓት ሰራሕተኛታት ከም ዘለዉ እዩ ዝግለጽ ኣብ ዓለም ካብ ዝተረኣዩ መራሕቲ ሓደ ካብቶም ህልቄት ሚልዮናት ተኸቲሎም ጸሊም ታሪኽ ዝጸሓፎም መራሕቲ ዝኾነ ሂትለር እታ ንሱ ዝተወልደላ ገዛ ናብ መደበር ፖሊስ ብምቕያር ነቶም ተደናገጽቱ ሓያል መልሲ ክወሃብ መደብ ከም ዘሎ ተገሊጹ እዚ ኣብ ሰሜን ኣውስትሪያ ኣብ ሓንቲ ብራውናው እትበሃል ዓዲ ዝርከብ ሂትለር ብ1889 ዝተወልደሉ ብብጫ ህንጻ ዝፍለጥ ገዛ ናብ መደበር ፖሊስ ለዊጥካ ሓድሽ ምዕራፍ ክገንጸል እዩ ተደልዩ ዘሎ ነዚ ኣመልኪቱ ከዓ ሚኒስተር ውሽጣዊ ጉዳያት ኣውስትሪያ ሂብዎ ኣብ ዘሎ መግለጺ ካብዛ እቲ ቀታልን ዲክታቶርን ዝተወልደላ ገዛ መጻኢ ሓድሽ ምዕራፍ ክገንጸል እዩ ፖሊስ ኩሉ ግዜ መሰረታዊ መሰላት ሓርነት ዝዕቅቡ ኣባላት መንግስቲ ከም ምዃኑ መጠን እዚ ገዛ ናብ መደበር ፖሊስ ምቕያሩ እቲ ቦታ ደጊም ዝኾነ ወገንነት ዘይብሉ ናጻ ክኸውን ብምባል ተዛሪቡ ብዙሓት ማዕከናት ዜና ይገልጾ ከም ዘለዋ ድማ እዚ ሕጂ ብመንግስቲ ኣውስትሪያ ተወሲዱ ዘሎ ስጉምቲ ነቶም ነቲ ገዛ ክበጽሑ ዝመጹ ምስ ሂትለር ተደናገጽቲ ዝኾኑ ሕጂ ዝቀላቀሉ ዘለዉ ወገናት ክወግድ ኮይኑ ከሳብ 2023 ከዓ 5.6 ሚልዮን ዶላር በዝበጽሕ ባጀት ሓድሽ መደበር ፖሊሲ ክህነጸሉ እታ ኣብ ኣፍደገ ትገዛ ዘላ ድሕሪ ሕጂ ኮቶ ፋሲዝም ኣይክህልን እዩ ዘኽርቶም ህይወቶም ዝሰኣኑ ሚልዮናት ዝብል ጽሑፍ ዘለዋ እምነ ከዓ ናብ ቤተ መዘክር ክትገዕዝ ምዃና እውን ተፈሊጡ እዩ ዘሎ ከምዚ ዝከር ሂትለር ብህዝቢ ተመሪጹ ድሕሪ ምምጽኡ ውልቀ መላኺ ዝኾነ ዲክታቶር ተቐይሩ ብሚልዮናት ዝግመቱ ህዝቢ ክህልቕ ክኢሉ ዝነበረ ጸሊም ታሪኽ ዘለዎ መራሒ ስርዓትና ዝነበር እዩ ኣብዚ እዋን ልዕሊ ዝኾነ ነገር መዛረቢ ማዕከናት ዜና ዓለም ክኸውን ክኢሉ ዝርከብ ነገር እንድሕራሎ እቲ ኣብ ኣሜሪካ ዝርአ ዘሎ አንጻር ዓሌትነት ዝተለዓለ ተቃውሞታት ኮይኑ ፕሬዝዳንት ኣሜሪካ ዶናልድ ትራምፕ ከዓ ነገራት ክንድዘዘሓል ነቶም ኣብ ጎደና ወፂኦም ተቃውሞታት ዘስምዑ ዘለዉ በሽሓት ዝቁፀሩ ሰልፈኛታት ፋሕ ንምባል ሓይልታት ምክልኻል ክጥቀም ኢሉ ብምፍርሑ እቲ ጉዳይ መሊሱ መዛረቢ ኮይኑ እዩ ዘሎ ነዛ ትራምፕ ሓይልታት ምክልኻል ዝኾኑ ወተሃደራት ክጥቀም ኢሉ ዘፈራርሓላ ዛዕባ ከዓ ጋዜጠኛታት ኣብ ካናዳ ንቀዳማይ ሚኒስተር እቲ ሃገር ዝኾነ ጃስቲን ትሩዶ ርእይቶ ክህብዮም ሓቲቶሞ እቲ ቀዳማይ ሚኒስተር ግና ነዛ ሕቶ ብኸመይ ከም ዝምልሳ ዝጠፍኦ ከምኡ ድማ እንታይ ከም ዝብል ይሓስብ ከም ዝነበረ ብዘር መልክዕ ንኣስታት 20 ካልኢታት ኣፉ እንዳረማጠጠ ትሚሉ ድሕሪ ምጽናሕ ነታ ሕቶ ተኺሉ ክምልስ ዘይኮነ አንጻር ዓሌትነት ጠጠው ክበሃል ከም ዘለዎን ፍትሒ ክነግስ ከም ዘለዎን ብምዝራብ እዩ ብዛዕባ ተግባራት ትራምፕ ካብ ምዝራብ ዝተቆጠበ ብዛዕባ ትራምፕ ተደጋጋሚ ሕቶ ምስ መጾ ድማ ኣነ ከም ቀዳማይ ሚኒስተር ካናዳ ስርሐይ ንስለ ካናዳውያን ጠጠው ክብል ይመልሱ ቀዳማይ ሚኒስተር ጃስቲን ካብ ነዊሕ እዋናት ሒዙ አንጻር ዓሌትነት ብምዝራብ ብሉጽ መርገጽ ዘለዎ ኮይኑ ብዙሓት ማዕከናት ዜና ከዓ ኢዶ ኣብ ፖለቲካዊ ጉዳይ ካልእ ሃገር ክእቱ ስለ ዘይደለየ እዩ ብዛዕባ ትራምፕ ተኺሉ ካብ ምዝራብ ዝተቆጠበ ዝብል ሓሳብ እዩ ዘለወን ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ ኣብዛ ቻናል ከዓ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩ ንዕድመኩም
ንሕጂ ዝተዳለወ መደብ እዚ ነይሩ ብኻልእ ክሳብ ንራኸብ ሰላም ንዓኹም